እዙይ ድምፅ ራዲዮ ኤረና እዩ። ክቡራት ሰማዕትና ዕለታዊ ዜና እንሆ። ኣብ መንጎ ኣቦ ወንበር ላዕለዋይ ቆንስል ሱዳን ዓብድልፋታሕ አልቡርሃንን ኣዛዚ ተወርዋሪ ሰራዊት ሓምዳን ዳግሎን ፈኸም ክብል ዝጸንሐ ፖለቲካዊ ምፍሕፋሕ ናብ ብረታዊ ጎንፂ ምሪሑ። እቲ ቀዳም 15 ሚያዝያ ኣብ ሰዓታት ናይ ንጎሆ ዝጀመረ ምልውዋጥ ተኽሲ ኣብ ደቡባዊ ክፋል ከተማ ካርቱም ከም ዝጀመረ ኣብታ ሃገር ዝርከቡ ናይ ወፃኢ ማዕከናት ዜና ሓቢሮም። ዓብድልፋታሕ አልቡርሃንን ሓምዳን ዳግሎን ኣብ መን ውግእ ጀመረ ሓድሕዲ ይወቃቐስ ኣለዉ። አልቡርሃን ምስ አልጀዚራ ብዝገበሮ ቃለ መጠይቕ ተወርዋሪ ሰራዊት ኣብ ልዕሊ መንበር ገዙ መጥቃዕቲ ፈጺሞም ክብል ከሲሱ። ንሱ ብተወሳኺ ምስ ሸምሰዲን ቀባሸይ ብምዃን ኣድራሽኡ ብዘይተፈልጠ ቦታ ማእከላይ እዝ መስሪቶም ምህላዎም ሓቢሮም። እዚ ዜና ናብ ፈነወ ክሳብ ዝኣተወሉ ግዜ ኣብ ትሕቲ ሓለዋ ተወርዋሪ ሰራዊት ዝጸንሐ ኣገልግሎት ቴሌቭዥንን ሬድዮን ብኡ ንብኡ ፈነወ ስለ ዘቋረጸ ጽጹይ ሓበሬታ ንምርካብ ኣጸጋሚ ኮይኑሎ። መሐመድ ሓምዳን ዳግሎ ብወገኑ ንኣልጀዚራ ብዝሃቦ ቃል ሰራዊት መንግስቲ ኣብ ልዕሌና ተኽሲ ምኽፋቱ ኣሰንቢዱናዩ ኣንጻር ኣሕዋትና ክንዋጋእ ድሌትና ይነበረን ብምባል አልቡርሃን ንምስግጋር ስልጣን ናብ ሲቪላዊ ምምሕዳር ክፍርም ድልዋ ይነበረን ክብል ከሲሱ። ቀዳም ምሸት ግጭት ናብ ካልእ ክፋል ከተማ ካርቱም ከም ዝተላብዐ ዝገልጹ ካልኦት ምንጭታት ኣብ ማዕርፎ ነፈርቲ ብዝተገብረ ናይ ተኽሲ ምልውዋጥ ኣብ ልዕሊ መገዲ ኣየር ስዑዲ መጥቃዕቲ ወሪዱ። እታ ነፋሪት ጉድኣት ክወርዳ እንከሎ ተጓዓዝቲ ናብ ረርታን ግና ብኡ ንብኡ ናብ ኤምባሲ ስዑድ ዓረብ ከም ዝተወስዱ ተገሊጹ። ኣብ ኢትዮጵያ ብሄር ዝመንቀልዩ ግጭት ብሓድሽ ማዕበል ጀሚሩሉ ዘሎ እዋን ፌደራልን ዞባውያን መንግስታትን ኣብ ልዕሊ ጋዜጠኛታት ዝወስድዎ ዘለዉ ስጉምታት ደው ከብሉ ኮሚቴ ንምጥባቕ ጋዜጠኛታት ኣተሓሳሲቡ። እቲ ኒውዮርክ ዝመደበሩ ኣህጉራዊ ትካል ብ14 ሚያዝያ ብዘውፅኦ መግለጺ ወርሒ ብዘይመልእ ግዜ ጥራይ ብውሕዱ 8 ጋዜጠኛታት ተኣሲሮም ኣለዉ። ብመንግስቲ ካብ ዝተኣስሩ 6 ጋዜጠኛታት ነቲ ከም ሓድሽ ጀሚሩ ዘሎ ናይ ብሄር ግጭት ኣጓሂርኩም ዝብል ክሲ ቀሪብሎም ኣሎ። ወኪል ሲፒጄ ኣብ ትሕቲ ሰሃራ ኣፍሪቃ ሙቶ ኪሙሙ ብዝሃበቶ መግለጺ ምግቡዕ ባዕ ምፍራህን ምእሳርን ጋዜጠኛታት ንኩነታት ሓንቲ ሃገር ኣብርሂ ስለ ዘርኢ ኣዝዩ ዘሻغል እዩ ብምባል መንግስቲ ኢትዮጵያ ኣብ ልዕሊቶም ተበዲልና ዝብሉ ዘለዉ ጋዜጠኛታት ዝወረደ ማሰይቲ መርመራ ክገብር ኣዘኻኽር ኢላ። ክልላዊ መንግስቲ ኦሮምያ እውን ንብሄርና ዘቆናጽብ ትሕሶታት ፈኒኹም ኢሉ ዝኸሰሶም 2 ጋዜጠኛታት ብምእሳር ሓይልታት ጸጥታ ኣብ ልዕሊኦም መጠናዊ ኣካላዊ ጉዳት ከም ዘውረድሎም ተገሊጹ። ስምዕ ሰላም መንግስትን ሓይልታት ትግራይን ተፈሪሙ ተግባራዊ ንምግባሩ ከቢድ ጻዕሪ ኣብ ዝካየደሉ ዘሎ ዝተጓሃረ ናይ ብሄር ግጭት ብዝሓየለ መልክዑ ዝቕጽል ዘሎ ኣብ መንጎ ብሄራት ኣምሓራን ኦሮሞን እዩ። ኣብ ክልል ኦሮምያ ካብ ዝርከቡ ዝበዝሑ ብተወላዶ ኣምሓራ ዝውነኑ ልዕሊ 3400 ኣባይቲ ሙሉእ ብምሉእ ዓንዮም ከም ዘለዉ ምንጭታት ዜና ካብቲ ሃገር የመልክቱ። ገለ ካብቶም ዝተቐየዱ ጋዜጠኛታት ናይ መፈራርሒ መጠንቀቕታት ተዋሂብዎም ነንገዝኦም እኳ እንተተፋነው ምዕፋን ፕረስ ንዴሞክራሲያዊ ምስላሕ ሓንቲ ሃገር ዝድውን ብምዃኑ መንግስቲ ኢትዮጵያ ፍሉይ ኣቓልቦ ክገብር ኮሚቴ ምጥባቕ ጋዜጠኛታት የተሓሳስብ። ኣብ መንጎ ብስዑድ ዓረብን መሻርክታን ዝድገፍ መንግስቲ የመንን ሓይልታት ሑትን ምልውዋጥ ምሩኻት ኩናት ከም ዝተጀመረ ኣህጉራዊ ማሕበር ቀይሕ መስቀል ኣፍሊጡ። እቲ ብዓርቢ 14 ሚያዝያ ጀሚሩ ንጽባሒቱን ዝቐጸለ ምልውዋጥ ምሩኻት ኩናት ኣካል ናይቲ ኣብ መንጎ ስዑድ ዓረብን ኢራንን ዝተጀመረ ዲፕሎማስያዊ ዝምድና ምዃኑ ማዕከናት ዜናታ ሃገር ገሊጸን። ኣብ ቀዳማይ መዓልቲ ኣብ ትሕቲ ስዑድ ዓረብ ዝጸንሑ 900 ምሩኻት ናብታ ኣብ ትሕቲ ኣልሑቲ ዘላ ከተማ ሰንዓ ክኣትውን ከለዉ ኣልሑቲ ብወገኑ 16 ስዑዳውያንን 3 ሱዳናውያንን ወተሃደራት ዝርከብዎም ምሩኻት ናብ ስዑዲ ኣፋንዮም። ካብቶም ናጻ ዝወፁ ምሩኻት ንጋዜጠኛታት ኣብ ዝሃብዎ ቃል ኣብ ዝመጽእ መዓልትታት ዝኽበር በዓል ዒድ ኣልፍጥር ምስ ቤተሰቦም ከሕልፍዎ ምኻሎም ሕጉሳት ምዃኖም ገሊጾም። ምልውዋጥ ምሩኻት ኩናት ኣብ መንጎዞም ን8 ዓመታት ኣብ ኩናት ዝጸንሑ ወገናት ንስምምዕ ሰላም ቁርዒ ኣፍ ደገ ዝኸፍት እዩ ክብል ኣህጉራዊ ማሕበር ቀይሕ መስቀል ተስፉ ገሊጹ። ወኣብ ቃል ልፍንቲ ሃገራት ዓረብ ኣብ የመን ቱርኪ ኣልማሊኪ ኣብ ዝሃቦ ቃል ዕላማና ነፍሲ ወከፍ ምሩኽ ናብ ቤቱ ንምምላስ እዩ ክብል ገሊጹ። ብኽልቲኦም ወገናት ተታሒዞም ናይ ዘለዉ ቁጽሪ ምሩኻት ብዝምልከት ግና ዝተዋህበ ዝኾነ ሓበሬታ የለን።
ወራስ ዓራት መሐመድ ቢን ሳልማን ኣብ 29 ዓመት ዕድሜው ሚኒስተር ምክልኻል እንከሎ ዝጀመረ ኩናት የመን ብኣማይት ኣሸሓት ህይወት ምስ ህለቐን ህይወት ዜጋታት ምስ መዛበለን ብሓይሊ ብረት ክፍታሕ ኣይከኣልን እዩ ብምባል ሓድሽ ቅዲ ሰላም ሒዙ ምህላው ዲፕሎማሰኛታት ማእከላይ ምብራቕ ይገልጹ። ክቡራት ሰማዕትና ዜና ኣብዚ ተፈጺሙ። ደጊምና ደጋጊምና ርሑስ በዓል ትንሳኤ ንመላ ህዝቢ ኤርትራን ፈታዊዩን ንምነ እዚ ድምፂ ራድዮ ኤረና እዩ።